ወዮም ዝሓሰቡ ወዮም ዝወቀሩ ምሳሖም በሊዖም ኣንታ ከይተደሩ ንሕና ናበልናዮም ኣይገበርናን ኣሉ። ሰብኣይ ብሰብኣይ ዶ ሓወይ ምሕሱ። ሰላምታ ናብጻሕኩም ዝኸበርኩም ተኸታተልቲ ፈነወ ማሕታ.net። ኣብዚ መደብ እዚ ነቕርቦ እምበኣር ብዛዕባ እቲ ብተስፋይ ተምኖ ንዝተሰንዐ ታሪኽ ሰማዕቲ ገለ መረዳእታ ብምሓዝ ሓቀኛ ታሪኽ ንኽፈልጡ ይሕግዝ እዩ ዝበልናዮ ኮይኑ፣ ኣብ ታሪኻዊ ኣፍልጦ ዝምርኮስ ኣብ ሓጸርቲ ክፋላት ዝቐርብ ቃል ተጋዳላይ ኣድሓኖም ገብረማርያም እዩ። ሰናይ ምክትታል። ቅድሚኡ ግን በይኑ ዝጎዪ ዝቕድሞ የብሉን፣ በይኑ ዝማጎት ዝረትዖ የብሉን ዝብል ሕጽር ዝበለ ጽሑፍ ኣሎ፣ ንከታተል። ወዮም ዝሓሰቡ ወዮም ዝወቀሩ ምሳሖም በሊዖም ኣንታ ከይተደሩ ንሕና ናበልናዮም ኣይገበርናን ኣሉ። ሰብኣይ ብሰብኣይ ዶ ሓወይ ምሕሱ። በይኑ ዝጎዪ ዝቕድሞ የብሉን፣ በይኑ ዝማጎት ዝረትዖ የብሉን። ሓቂ ናበለኹ ይኸደልኪ፣ ሓቂ ናበለኹ ይኸደልኪ። ታሪኽ መንነትን መግለጽን ምስልን ናይ ሓደ ሕብረተሰብ ወይ ህዝቢ እዩ። ዝሕብን ታሪኽ ዘይብሉ ህዝቢ ርእሰ ምትእምማን ዘጉደለ ሓበን ዘይስምዖ ህዝቢ እዩ ዝኸውን። ኩልና ከም ንፈልጦ ህዝቢ ኤርትራ ንኣማኢት ዓመታት ስቓይ ዝተፈላለዩ ባዕዳውያን መግዛእቲ ዘሕለፈ ብብረታዊ ቃልሲ ናጽነቱ ዝጨበጠ እዩ። ስለዚ ብታሪኹ ሕቡን እዩ። ንሓንቲ ናጽነት ዘካየዶ ቃልስን ዝኸፈሎ መስዋእትን ድማ መንነቱ እዩ። ምኽንያቱ እቲ ሰውራ ናይ ሓፋሽ እዩ። መላእ ህዝቢ ኤርትራ ተሳቲፍዎ ድማ ተዓዊቱ። እዚ ታሪኽ እዚ ድማ ሓደ ካብቶም ንዘለኣለም ዘይሃሱ ሕላገትናን ዓንዲ ማእከል ሱር ሃገራውነትናን ኤርትራዊ መንነትና ምዃኑ ዘካትዕ ኣይኮነን። መንነትና ከም ምዃኑ መጠን ስለ ታሪኽና ብሓፈሻ፣ ስለ ታሪኽ ብረታዊ ቃልስና ድማ ብፍላይ ህዝቢ ኤርትራ እኹል ኣፍልጦ እኳ እንተሃለዎ፣ ተሓቢእካ ዝነበረ ናይ ውሻጠ እከያት ኣሎ ብምባል ዝነበረን ዘይነበረን ቆናጭሎም፣ ህዝብና ኣብዚ ሕጂ ዘለዎ ናይ ሰንፈላል ግዜ ንዘለዎ ክቱር ናይ ለውጢ ድሌት መዝሚዞም፣ ታሪኹ ብምዝንባዕ መንነቱ ንምህሳስ ወይ ድማ ንሓድሕዱ ንኽፈናተት ከይደቀሱ ዝሓድሩ ናይ ታሪኽ ነዳያን ይቕልቀሉ ኣለዉ። ነቲ ከም ሃገር ብኽልተ እግርና ክንረግጽን ልኡላውነትና ክነረጋግጽን ዝገበረ ሰውራ ኤርትራ ንምብራዝን ታሪኽና ንምጥምዛዝን ድማ ይጽዕሩ። ትንታነ ታሪኽ ብዛዕባ ህዝቢ፣ ሃገር፣ ቃልስን ካልኦትን ዕሙቕ ዝበለ መጽናዕቲ ይሓትት። ብናይ ሓደ ውልቀ ሰብ ጥራይ ዝውዳእ ወይ ዝእመንን ዘይእመንን እውን ኣይኮነን። ምስናድን ምዝርጋሕን ታሪኽ ኣፍልጦ ናይ ብዙሓት ኣካላት ይሓትትን ይጠልብን። ንታሪኽ ብረታዊ ቃልስና ዝፈልጡ ማለት ብኣካል ተሳተፍዎ ድማ ብዙሓት ኣለዉ። ካብ ኩሎም ድማ ሚዛናዊ ግንዛበ ብምውሳድ ብመጠኑ ሓቀኛ ታሪኽ ምፍላጥ ይከኣል። ከም ዝፍለጥ ኣብ ዝሓለፈ ዓመት መመላእታ በብኽፋላት ብተስፋይ ተምኖ ክግለጽ ዝጸንሐ ዝንቡዕን ዝተመስርሐን ታሪኽ ኣቓልቦ ብዙሓት ዝሰሓበ ደይ መደይ ኢልካ ዝተሰርሐ ድራማዊ ኣቀራርባ ምንባሩ ነቲ ታሪኽ ዝፈልጥ ሰብ ብሩህ እዩ። ምናልባት ነቲ ግሩህ ሰማዒ ምስቲ ዘሎ ክቱር ናይ ለውጢ ድሌት ግዝያዊ ምድንጋር ፈጢሩ ንዝተወሰነ እዋን ተቐባልነት ዝረኸበ መሲሉ ክረአ ጸኒሑ ክኸውን ይኽእል እዩ። እዚ ብተስፋይ ተምንዎ ዝቐረበ ዝተሰንዐ ታሪኽ ግን፣ እቲ ታሪኽ ወይ እቲ ሰውራ ናይ ህዝቢ ከም ምዃኑ መጠን፣ ዋላ እኳ ግዝያዊ ሕማቕ ኣተሃላልዋ ናይ ህዝብናን እከይ ተግባራት ናይ ህግደፍን ብምምዝማዝ ኮነ ኢልካ ዝተነዝሐ ረመጽ እንተኾነ፣ ኣማሲኡ ግን ኣብ ትሕቲ መሬት ዝተሰርሐ ታሪኽ ዘይኮነስ፣ ብምሉእ ሱታፌ ሓፋሽ ህዝቢ ዝተኻየደ ቃልስን ታሪኽን ከም ምዃኑ መጠን፣ ንግዚኡ እኳ ብግቡእ ኣይሰነድ እምበር፣ እቲ ሓቀኛ ታሪኽ ምስናዱ ግን ዘይተርፍ ታሪኻዊ መስርሕ እዩ። ይትረፍ ዶ እቲ ንኹሉ ህዝቢ ኤርትራ ካብ ጻት ናብ ጻት ዘሳተፈ ታሪኽ ሃገራዊ ብረታዊ ቃልሲ ኣንጻር ባዕዳውያን ወረርቲ፣ ኣብ ዛንታ ሓንቲ እንዳ ወይ ቤተሰብ እኳ ብዙሕ ኣሉታውን ኣወንታውን ጠባያት ክትዕዘብ ባህርያዊ እዩ። ታሪኽ ክቐርብ እንከሎ ድማ ክልቲኡ ገጻት፣ ማለት ኣወንታውን ኣሉታውን ጎንታት ምስ ዝቐርብ ጥራይ እዩ እቲ ተፈጥሮኣዊ ወይ ድማ ናቹራል መልክዑ ዝሕዝ። ሰውራ ኤርትራ ዋላ እኳ ብዙሕ ውረድ ደይብ እንተነበሮ፣ በቲ ኾነ በቲ ግን ሓፋሽ ክሳብ ዝተሳተፎ፣ እቲ ታሪኽ ዋንነቱ ናይቶም ገበርቲ እከይ ውሑዳን ውልቀ ሰባት ዘይኮነስ፣ ናይቲ ሰራሒ ታሪኽ ዝኾነ ህዝቢ እዩ። ስለዚ፣ ንስለ በለጽን ረብሓን፣ ንስለ ሸፈጥን ምድዋንን ኢልካ፣ ንታሪኽ ህዝቢ ከፊላውን ኣሉታውን ሸነኻቱ ጥራይ ጨሊፍካ ምዝርጋሕ፣ ካልኣይ ዙር ጨውያ መንነትና እዩ። ተስፋይ ተምነዎ ኣንጭዋ ፋሕቲራ ንእትረኽቦ ሓቂ ማለት ኣብ ቅድሚ ኩሉ ተጋዳላይን ህዝብን ዝተኻየደ ቃልሲ ከም ኩሉ ሰውራታት ንዝነበሩ ኣሉታዊ ጎንታት ኣጋዲዱ ህዝቢ ብሓፈሻ መንእሰይ ድማ ብፍላይ ብኣውራጃውን ዓዳውን ምስግሳግ ንዝተቋማጥዐ ውድብ ኢኻ ናብ ናጽነት ሓዚልካዮ ኣቲኻ እሞ ሕጂ ድማ ኣብ ኣውራጃውነት ኣተኲርካ ንሓድሕድካ ተማናጨ ተስምዕ ቅኔት ክዝምር እንከሎ ልዕሊኡን ማዕሪኡን ነቲ ታሪኽ ዝፈልጥዎን ዝሰርሕዎን ኣካላት ኣብ ውሽጥን ኣብ ደገን ከም ዘለዉ ዘንጊዕዎ ኣይኮነን። እንታይ ደኣ ነዚ ዝተፈብረኸ ታሪኽ ንምቕራብ ብቑዕ ዓላይ መድረኽ ኮይኑ ስለ ዝተረኸበ ጥራይ እዩ። ሓደ እግሩ ኣብ ጉድጓድ ኣትዩ ክነሶ ኲናት ኣውራጃውነት ብሄርነትን ሃይማኖታውን ወሊዑ ኣብ ምህሳስ መንነት ህዝቢ ኤርትራ ቀንዲ ተዋሳኢ ክኸውን ምርጫ ስለ ዝወሰደ እዩ። እቲ ንሱ ዝረኸቦ ረብሓ ንሱን መሰልቱን ይፈልጥዎ። ረብሓ ህዝብናን ሓበን ታሪኽናን ድማ ህዝቢ ባዕሉ ይፈልጦ ጥራይ ዘይኮነ ንኽህስሶን ከጥቅዖን ዝነቅል ዝኾነ ይኹን ሓይሊ ድማ ክብድሆ ደኣ እምበር ከዕቕቦን ክቕበሎን ሕድሪ ስውኣት ኣይኮነን፣ ዕላማ ሰውራና እውን ኣይኮነን፣ ኮይኑ እውን ኣይፈልጥን። ወዮም ዝሓሰቡ ወዮም ዝወቀሩ ምሳሖም በሊዖም ኣንታ ኸይተደሩ ንሕና ናበልናዮም ኣይገበርናን ኣሉ። ሰብኣይ ብሰብኣይ ዶ ሓወይ ምሕሱ። እምበኣርከ ዝኸበርኩም ሰማዕቲ፣ ኣብዚ መደብ እዚ ነቲ ብተስፋይ ተምነዎ ዝንገር ዘሎ ታሪኽ ህዝቢ ኤርትራ ንምክልኻል ንሰማዕቲ ገለ መረዳእታ ንኽሕዙ ታሪኻዊ ሓላፍነቱ ምዃኑ ኣሚኑ ናብ መድረኽ ዝወፀ ተጋዳላይ ኣድሓኖም ገብረ ማርያም ንዝህቦ ኣብ ኣፍልጥኡ ዝምርኮስ ታሪኽ ከነቕርበልኩም ኢና። ኣገባብ ኣቀራርባና ድማ ዘረባ ሓደ ሰሚዕካ ኣይትፍረድ ዝብል ለባም ምስላ ኣበዋ ተኸቲልና ነቲ ናይ ክልቲኦም ታሪኽ ብምንጻር ሓቀኛነቱ ንምግምጋም መታን ክጥዕመኩም መጀመርያ እቲ ክእረም ትደልዩ ዘሎ ተስፋይ ተምነዎ ዝበሎ ቀንዲ ነጥብታት ብቓሉ ክቐርብ እዩ። ብድሕሪኡ ድማ ተጋዳላይ ኣድሓኖም ገብረ ማርያም ኣብ ውሑዳት ክፋላት ብቓሉ ዝሃቦ መልሲ ከነቕርበልኩም ኢና። ሕጂ እምበኣር ናብቲ ብቃል መእተዊ ኣድሓኖም ገብረ ማርያም ዝጅምር ቀዳማይ ክፋል ክሕልፈኩም። ሰናይ ምክትታል። ናይ ኣቦታት ሕድሪ ዝነበረ ክነግር መፈታ ቀዳሞት ናይ ዓይኒ ምስክር። ናይ ኣቦታት ሕድሪ ዝነበረ ክነግር መፈታ ቀዳሞት ናይ ዓይኒ ምስክር። ባህለይ ኢኻ ሓበነይ ነቦይ። እቲ ካልእ ኩናት። ናይ ኣቦታት ሕድሪ ዝነበረ ክነግር መፈታ ቀዳሞት ናይ ዓይኒ ምስክር። ናይ ኣቦታት ሕድሪ ዝነበረ ክነግር መፈታ ቀዳሞት ናይ ዓይኒ ምስክር። ባህለይ ኢኻ ሓበነይ ነቦይ። እዚ ዝህቦ ዘለኹ መግለጺ ነቲ ብተስፋይ ተምኖ ንኣስታት ሓደ ዓመት ኣቢሉ ንታሪኽ ሰውራ ኤርትራ ብምድዋን ዝወሃብ ዘሎ ናይ ሓሶት መግለጺ ንምቅላዕ እዩ። ንሱ ናይተን ኣብ ሜዳ ዝነበረን ውሑዳት ዓመታት ታሪኽ ከዘንቱ ዘይሕከኽ መሰሉ እዩ። ዘይወዓሎን ዘይፈልጦን ታሪኽ ከም ዝፈልጦ ኮይኑ ብምቕራብ ታሪኽ ናይቲ ሰውራን ዝተፈላለዩ ውልቀ ሰባትን መብዛሕትኦም ድማ ስውኣት ታሪኾም ደዊኑ ከቕርብ ግን ብስነ ምግባር ኩኑን እዩ። ብሕጊ እውን ዘተሓታትት እዩ። ኣብዚ ዘለናዮ መድረኽ ሕጋዊ ኣገባብ ተኸቲልካ ወይ ንኽትክተል ስለ ዘሸግር ግን ከምቲ ንሱ ብቕሉዕ መግለጺታቱ ዝገብር ዘሎ ብቕሉዕ ኣመታት ምሃብ ታሪኻዊ ሓላፍነተይን ሕድሪ ስውኣትን ገይረ ስለ ዝወሰድክዎ እንሆ ኣብ መድረኽ እወጽእ ኣለኹ። ተስፋይ ዘቕርቦ ዘሎ ታሪኽ ቀስ እንዳበለ ዝምዕብል ድራማ እዩ። ኣብ ክፍሊ ታዕሊም ካብ ዝኣተወሉ ግዜ ጀሚሩ እዩ ነቲ ታሪኽ ዝብሎ ዘዘንትዎ ዘሎ። ምስቲ ኣነ ዝፈልጦን ዝወዓልክዎን ዘይጋጠም ወይ ድማ ዘይሳነ ስለ ዝኾነ ክንዲ ዝኣክል ቀስ እንዳበለ ዝምዕብል ናይ ሓሶት ድራማዊ ሓበሬታ ተራ ጌጋታት ኮይኑ ኣይረኸብክዎን። ብምሉኡ ዘቕርቦ ዘሎ ዛንታ ብመጽናዕቲ ዝካየድ ዘሎ ናይ ሓሶት ሓበሬታ እዩ። ብደቂቕ መጽናዕቲ ብሓሶት ማለት ንውልቀ ሰባት፣ ንትካላት፣ ንመንግስታት፣ ከምኡውን ንሃገራት ንምንዋርን ንምድዋንን ዝግበር ጎስጎሳዊ ሓበሬታ፣ ብእንግሊዝኛ ወይ ከዓ ብቋንቋ እንግሊዝ ዲስኢንፎርሜሽን ተባሂሉ እዩ ዝጽዋዕ። ዝንቡዕ ሓበሬታ ወይ ዲስኢንፎርሜሽን ኣጠቓሊልካ ክረአ ከሎ፣ ንሓደ ገዚፍ ታሪኽ ወይ ድማ ገዚፍ ፍጻሜ ሸፈፍ ኣቢልካ ብምሕላፍ ወይ እውን ንገለ ክፋሉ ጨፍሊቕካ ብምቕራብ ወይ እውን ዝደለኻዮ ኣድሚቕካ ብምቕራብ ወይ ድማ ዘየሎን ዘይነበረን ምስ ዝነበረ ደባሊቕካ ምቕራብ ወይ ድማ ዘይነበረ ታሪኽ ምስናዕ ወይ ድማ ገለ ሓበሬታታት ብምድርባይ ነቲ ዛንታ ኣንጠልጢልካ ብምግዳፍ ሰማዓይ ናይ ገዛእ ርእሱ መደምደምታ ከም ዝህብ ብምግባር ኣእምሮን ሓንጎልን ናይ ሰማዕቲ ብምስራቕ ናብቲ ዝደለኻዮ መኣዝን ወይ ኣንፈት ንምምእዛኖም ዝዓለመ ኣገባብ እዩ። ዲስኢንፎርሜሽን ወይ ድማ ብመጽናዕቲ ዝዝርጋሕ ሓሶት ብመንግስታት ብፍላይ ድማ ብስላይን ወተሃደራውን ትካላት ብርቀት ዝስርሓሉ ሜላ እዩ። ማለት እዞም ክልተ ትካላት እዚኣቶም ኣጸቢቖም እዮም ዝጥቀምሉ። ዲስኢንፎርሜሽን ርእሱ ዝኸኣለ ሳይንስ እዩ። ንኣብነት ኣብ ሶቪየት ሕብረት ነበር ዳይሬክቶሬት ኦፍ ዲስኢንፎርሜሽን ወይ ድማ ዳይሬክቶሬት ናይ ምዝርጋሕ ዝተጸንዐ ሓሶት ዝበሃል ሓደ ካብቶም ቀንዲ ናይ KGB ወይ ድማ ስለያዊ ትካል ሶቪየት ሕብረት ነበር ከም ዝነበረ ምዝኻር እኹል መስለኒ። እቶም ኣብ ውግእ ዝነበርና እውን ንኽንፈልጦ ኣብ ወተሃደራዊ ስነ ፍልጠት ንኸተጥቅዖ እትደልዮ ጸላኢ ግጉይ ሓበሬታ ብምምጋብ ምጥቃዕን ምድምሳስን ሓደ ካብ ጥበባት ውግእ እዩ። ብተስፋይ ተምኖ ዝዝርጋሕ ዘሎ ናይ ሓሶት ሓበሬታ ወይ ዲስኢንፎርሜሽን ንጹር ዕላማ ኣለዎ፣ ማለት ታርጌት ኣለዎ፣ ክወቕዖ ዝደልዮ ነገር ኣለዎ። ንሱ ድማ እቲ ግዳዩ ሰውራ ኤርትራ እዩ፣ ህዝባዊ ግንባር እዩ፣ ከምኡ እውን ህዝቢ ኤርትራ እዩ። ኣነ እዚ ዝካየድ ዘሎ ናይ ተስፋይ ተምኖ ዲስኢንፎርሜሽን ብኸምዚ እየ ዝርድኦ። ተስፋይን ኣነን ብሓንሳብ ኢና ተሰሊፍና። ብ1978 ነቲ ቃልሲ ክገድፉ ከለውን ኣብ ሓደ ኣሃዱ ኢና ነርና። ስለዚ ንፋለጥ ኢና፣ እፈልጦ እየ። እፈልጦ እየ ክብል ከለኹ ዝነበሮ ተጋላባጢ ፖለቲካዊ መርገጺታት ከምዚ ሕጂ ዝብሎ ዘይኮነ በንጻሩ ምዃኑ ኣነጺረ እፈልጥ እየ። ሎሚ ዝጅምሮ ዘለኹ መግለጺ ግን ታሪኽ ናይተን ውሑዳት ኣብ ቃልሲ ዝነበረን ዓመታት ምዝርዛር ኣይኮነን። ከምቲ ኣብ ላዕሊ ዝበልክዎ፣ ነቲ ብረድዮ ወጋሕታ ዝህቦ ዘሎ ዝንቡዕ ናይ ሓሶት ሓበሬታ ወይ ከኣ ብቋንቋ እንግሊዝኛ ዲስኢንፎርሜሽን ንምቅላዕ እዩ። መን እዩ ተስፋይ ተምኖ? ከመይ ዘለ ተጋዳላይ ነይሩ? ብኸመይ ወፂእና? ዳሕራይከ ንሱ ቃልሱ ብኸመይ ወዲእዎ? ኣድላይ እንድሕሪ ኮይኑ ኣነ እኹል ፍልጠት ኣለኒ። ከምቲ ዝገለጽክዎ፣ ሳይንስ ዲስኢንፎርሜሽን ወይ ድማ ዝንቡዕ ወይ ናይ ሓሶት ሓበሬታ ተኸቲልካ ዝንቡዕ ታሪኽ ከተቕርብ ወይ ታሪኽ ክትስንዕ ምስ ዝድለ፣ ርቀት፣ ብስለት፣ ፍልጠት ናይ ኣቀራርባ የድልዮ እዩ። ተስፋይ ዘቕርቦ ዘሎ ኩሉ ኣለዎ። ንኣብነት፣ ተስፋይ ኣድላይ እንተዘይኮይኑ ኣስማት ውልቀ ሰባት ኣይጠቅስን እየ ብምባል ሓንጎል ሰማዕቲ ሰሪቑ እዩ ወይ ወሲዱ እዩ። ግን ድማ ብዕቱብ ነቲ ዘቕርቦ ዘሎ ዝተሰንዐ ታሪኽ ምስ እንከታተሎ፣ ታሪኹ ብሰባት ጀሚሩ ብሰባት እዩ ዝውድእ። ኣስማት ሰባት ይደጋግሞ ከማን። እቲ ካልኣይ ብቕዓቱ ንዘይነበሩ ፍጻሜታት ከም ዝነበሩ ወይ ከም ዝተፈጸሙ ገይሩ ብኣዝዩ ሓያል ድራማዊ ኣቀራርባ ሃምን ቀልብን ሰባት ከም ዝስሕብ ገይሩ እዩ ዘቕርቦ። ልክዕ እዩ፣ ኣብዚ ኣቀራርባ እዚ ሬድዮ ወጋሕታ እውን ዝምስገን ተራ እዩ ዘለዎ። ንኣብነት፣ ኣብ ሰንዓ ናይ ታሪኽ ክንርኢ ከለና፣ ዋላ ሓደ ሰብ ካብ ካልኣይ ደረጃ ደቀምሓረ ኣብ ገረግር ሱዳን እንከለና ዘይተሰለፈ ወይ ዘይተጸንበረና ክነሱ፣ ብዙሓት ከም ዝተሰለፉ ገይሩ ብምቕራብ ገዚፍ ታሪኽ ምስርሑ እዩ። ሓደ ካብቶም ዓንድታት ናይቲ ኣቒምዎ ዘሎ ታሪኽ እውን ምምጻእ ናይዞም ወይ ምስላፍ ናይዞም ደቂ ደቀምሓረ ዝብሎም እዩ። ብዛዕባ ዲስኢንፎርሜሽን ክፈልጥ ዝደሊ ግዱስ ሰብ ኣብዚ ዓውዲ እዚ ዝተጻሕፉ ብዙሓት መጻሕፍቲ ስለ ዘለዉ፣ ማለትሲ ቁሩብ ግዜ ብምውፋይ ኣመት ምሓዝ ይከኣል እዩ። ምንባቦም ምውካሶም ከድሊ እዩ። ነዚኦም ተወኪስካ ድማ ተስፋይ ዝገብሮ ዘሎ ዲስኢንፎርሜሽን ምዃኑ ንኽትፈልጦ ክብደት ዘለዎ ስራሕ ኮይኑ ኣይስምዓንን ወይ ኣይረኸብክዎን። ኣብዚ ሕጂ ዝገብሮ ዘለኹ መግለጺ፣ እዞም ኣስታት ሓደ ዓመት ተስፋይ ዝዝርግሖም ሓሶታት ንምቅላዕ ነዊሕ ግዜ ከም ዝወስድ ርዱእ ክኸውን ይግባእ፣ ወይ ድማ ሰማዕቲ ክርድኣኩም ይኽእል እዩ። ግን ድማ ብወገነይ ምስቲ ኣነ ዝፈልጦ ታሪኽ ኩሉ መግለጺታቱ ኣብ ሓሶት ዝተመርኮሰ ስለ ዝኾነ፣ ገለ ካብቶም ጭቡጣትን ግዙፋትን ሓሶታት ብምጥቃስ ጥራይ ሰማዕቲ እቲ ሓቂ ክፈልጡ ይኽእሉ እዮም ዝብል እምነት ኣሎኒ። ምኽንያቱ እዚ ታሪኽ እዚ ንኹልና ዝብጽሓና ታሪኽ ስለ ዝኾነ እዩ። ናይ ኣቦታት ሕድሪ ዝነበረ ክነግር፣ መፈታ ቀዳሞት ናይ ዓይኒ ምስክር። ናይ ኣቦታት ሕድሪ ዝነበረ ክነግር፣ መፈታ ቀዳሞት ናይ ዓይኒ ምስክር። ባህለይ ኢኻ ሓበነይ ነበር። እዚ ኣብ ታሪኻዊ ኣፍልጦ ዝምርኮስ ቃል ተጋዳላይ ኣድሓኖም ገብረማርያም እዩ። ናይ ኣቦታት ሕድሪ ዝነበረ ክነግር፣ መፈታ ቀዳሞት ናይ ዓይኒ ምስክር። ናይ ኣቦታት ሕድሪ ዝነበረ ክነግር፣ መፈታ ቀዳሞት ናይ ዓይኒ ምስክር። ባህለይ ኢኻ ሓበነይ ነበር። መቸም፣ ስለምንታይ ሓደ ዓመት ዝኣክል ተጸቢኻ? ስለምንታይ ቀልጢፍካ ዘይመለስካ ዝብል ቅኑዕ ሕቶ ክሕተት ግቡእ እመስለኒ። ኣነ ብኸምዚ ዝስዕብ እየ ርእየዮ። ኣነ ሓደ ካብቶም ምሉእ ግዜኦም ነዚ ሃገርና ዘጥፍእ ዘሎ ስርዓት፣ ማለት ስርዓት ህግደፍ፣ ንምውዳቕ ዝቃለሱ ዘለዉ ውልቀ ሰባት እየ። ተግባራቱን ኣተሓሳስብኡን ክጠፍኡ ኣለዎም። ሃገርና ናብ ንቡር ክትምለስ ኣለዋ ዝብል እምነት ኣለኒ። ነዚ እምነት እዚ ኸዓ ዓቕመይ ዘፍቅዶ ንኽትግብሮ እንቀሳቐስ ኣለኹ። ከምቲ ዝበልክዎ፣ ምሉእ ግዜ ናብቲ ቃልሲ ስለ ዘድህብ፣ ህዝብናን ቃልስናን ካብ ዝተፈላለዩ ኩርናዓት ንዘንጸላልውዎም ሓደጋታት ብጽሞና እከታተል እየ። ካብ ህግደፍ ጥራይ ዘይኮነ። ቅድሚ ተስፋይ ተምነዎ፣ ሓደ ፓይሎት ዝበሃል ብናይ ብርዒ ስም ዝፍለጥ ናይ ሓሶት ዛንታ ኣብ ፓልቶክ ይዛረብ ነይሩ እዩ። ሓደ ካብ ሓሶታቱ ድማ ሻዕብያ ወይ ህዝባዊ ግንባር ንዓይ ንምቕታል መዲባ ከም ዝነበረትን ከም ዘይሰለጣን ተጠሊዑ መዲሩ ነይሩ። ሰባት ነቲ ዝበሎ ሰሚዖሞ፣ ንዓይ እውን እቲ ብዛዕባይ ዝተዛረቦ ቆሪጾም ሰዲዶምለይ። ብመደረ ፓይሎት ገለ ሰባት፣ ሓደ ካብኦም ኣዝየ ዘኽብሮን ዝፈትዎን ምሁር ሰብ፣ ተደናጊሮምን ኣሚኖምን፣ ንሕና ደኣ ክንድዚ ዝኣክል ጸገም ከም ዝነበረካ ዘይንፈልጥ ዝነበርና እሞ፣ እዞም ርጉማት እንቋዕ ኣይሰለጦም ኢሎምኒ። እንቋዕ ካብቲ ቅትለት ኣምለጥካ ማለት እዮም። ስለዚ መደረ ፓይሎት ዓቢ ህቦብላን ምድንጋር ወይ ድማ ጽልግልግ ከም ዝፈጠረ ተገንዚበ። ብድሕሪኡ ሰሚዐዮ። ኣቀራርባ ፓይሎት ወጀሃላይ እንዳመሰለ ነቲ ዘሕልፎ ዝነበረ መልእኽቲ ግን፣ ወይ እቲ ዝዛረቦ ዝነበረ መልእኽቲ ግን ንዓይ መርዚ ኮይኑ ተራእዩኒ። ፓይሎት ሓንቲ ቴማ እያ ነይራቶ። ንሳ ድማ ተጋደልቲ ኣይትእመኑና ትብል እያ። ኣብቲ ስርዓት ሓደ ጉጅለ ተጋደልቲ ዝነበሩ ነታ ሃገር የጥፍኣ ኣሎ። እቶም ካልኦት ተጋደልቲ ድማ እጅግኦም ሰብሲቦም ይቃለስዎ ኣለዉ ጥራይ ዘይኮነ መስዋእቲ ይኸፍሉ ኣለዉ። ኣብ ከምዚ ዝኣመሰለ ህሞት ከምዚ ዝኣመሰለ ሓሳብ ምድርባይ ንእነካይዶ ዘለና ቃልሲ ንዲሞክራሲያዊ ለውጢ ክሳዱ ምብታኽ ምዃኑ ኣይሰሓትክዎን። ዝቃለስ ዘሎ ተጋዳላይ ዘይተኣምነ መን እዩ ክእመን? ስለዚ ጎስጓስ ፓይሎት ተራ ሓሶት ዘይኮነ ዲስኢንፎርሜሽን ወይ ድማ ናይ ሓሶት ሓበሬታ ምዃኑ ጠርጢረ። ብድሕሪኡ ኣነ ዝፈልጦ ማለት ተስፋይ ተምነዎ ኣብ ሬድዮ ወጋሕታ በለኽ ኢሉ ወፂኡ። ከምቲ ዝጠቐስኮ ምስ ተስፋይ ንፋለጥ ኢና። ክሳብ ሕጂ 37 ክፋላት፣ ነፍሲ ወከፎም ናይ ልዕሊ 40 ደቂቕ ኣቢሉ ኣብ ሬድዮ ወጋሕታ መዲሩ ኣሎ። ኣነ ኸዓ ብጽሞና ተኸታቲለዮ። ዲስኢንፎርሜሽን ወይ ድማ ኣብ ሓሶትን ምድንጋርን ዝተሰንዐ ታሪኽን ዝተሰረተ ምዃኑ ምፍላጡ ግን ግዜ ኣይወሰደለይን። እንተኾነ ተሃዊኸ ግብረ መልሲ ኣሃብኩን። ሽሕ እኳ ካልኦት ኣብ ግምት ዘእትዎም ነገራት ይንበሩኒ፣ እቲ ቀንዲ ምኽንያት ግን ዲስኢንፎርሜሽን ወይ ከምዚ ዝኣመሰለ ብመጽናዕቲ ዝካየድ ሓሶት ንምፍሻል ተሃዊኽካ ኣይምለሽን እዩ። እዚ ሕጊ እዩ። ማለት ዲስኢንፎርሜሽን እንድሕሪ ከተበርዕን ደሊኻ ተቓላጢፍካ ኣይምለሽን እዩ። ከም ዝብለኩም ዘለኹ ሕጊ እዩ፣ ሳይንስ እዩ። ቀልጢፍካ እንተመሊስካ እቲ ዲስኢንፎርሜሽን ተጠቒሙ ከጥቅዕ ተበጊሱ ዘሎ ኣካል ስልቲ ቀይሩ ረመጽ ክንስንሰልካ ስለ ዝኽእል እዩ። ሕጂ ግን ተስፋይ ንብዙሕ ነገር ኣነዊሩ ኣሎ፣ ንብዙሕ ነገር ኣኽፊኡ ኣሎ። ግን ድማ ሕጂ መምለሲ የብሉን። ስልቲ ክቕይር ከጸግሞ እዩ። ካልእ ፈጠራ እንተምጽኦ እውን ብዝያዳ ኣብ ታኼላ ክሽመም እዩ። እዚ ክበሃል ከሎ፣ ተስፋይ ኣብ ልዕሊ ሰውራና፣ ኣብ ልዕሊ ታሪኽና፣ ኣብ ልዕሊ መንነትና ዝኾነ ብረታዊ ቃልስና ከፊትዎ ዘሎ ኲናት ኣቃሊልካ ክረአ የብሉን። ብረቂቕ ኣገባብን ብመጽናዕትን ዝተሰንዐ ታሪኽ ስለ ዝኾነ መልሲ ብዝተፈላለዩ ኩርናዓት ኣብ ዝወሃበሉ ንሱን መሰልቱን ኢዶምን እግሮምን ኣጣሚሮም ብሰላም ክዓርፉ እዮም ዝብል የዋህ ኣተሓሳስባ የብለይን። ንሱ እንተተሳዕረ ካልኦት ሕብሮም ቀይሮም ኣይመጹን እዮም ክብል ኣይክእልን እየ። እቲ መደብ ወይ እቲ ተስፋይ ተተሓሒዝዎ ዘሎ ትረኻ ታሪኽ ሰውራና ብምንዋር ህዝቢ ኤርትራ መንነት ኣልቦ ንምግባር ንምዝኽታሙ ዝዓለመ እዩ። ብወገነይ ኲናት ተኣዊጁ ኣሎ ዝብል እምነት ኣሎኒ። ሰማዕቲ፣ እዚ ኲናት እዚ እቲ ካልእ ኲናት ኢለ ሰምየዮ ኣለኹ። እቲ ኲናት ክቕጽል እዩ። ብተወሳኺ ግዜ ንኽበልዕ ዘገደደኒ እቲ ሕጂ ዝዝንቶ ዘሎ ናይ ሓሶት ታሪኽ ቅድሚ ነዊሕ ዓመታት ተገይሮም ናብ ዝበሃሉ ዝተቋራረጹ ፍጻሜታት ኣብ ቃልስና እዩ። ውድዳቱ ከበርዕን ከፍሽል እንተኾይነ ድማ ተዘክሮታተይ 40 ዓመት ተመሊሰ ክፍትሽን ጭብጥታተይ መወከሲ ክረኽበሎምን ስለ ዘሎኒ ምርምር ሓቲትኒ እዩ። ስለዚ ግዜ በሊዐ። ክቡራት ሰማዕቲ፣ ሰውራና ከም ኩሎም ቅድሚኡ ዝሓለፉ ሰውራታት፣ ማለት ካብ ሰውራ ፈረንሳ ጀሚርካ፣ ኣሉታውን ኣወንታውን መዳያት ኣለዎ። ክሳብ ሕጂ፣ ክሳብ እዚ ደቂቕ እዚ ዘየቕስኑና ኣሉታታት ከም ዘለዉ እውን ኩልና ንፈልጦ እዩ። ብፍላይ ድማ ኣብ ግዜ ዕጥቃዊ ቃልስና ናይ ዝተቐትሉ ተጋደልቲ ተዘክሮ ካብ ኣእምሮና ኣይሕከኽን እዩ። እዞም ስዉኣት እዚኣቶም ድማ ንዘለኣለም ክንዝክሮም ኢና። ይኹን እምበር፣ ህዝብና ኣብ ስቅያት እንከሎ፣ ኣብ ሕሉፍ ዕንክሊል እንዳበልና ክንነብር የብልናን ዝብል ጽኑዕ እምነት እውን ኣሎኒ። በቲ ካልኣይ መዳይ ከኣ፣ ሰውራና ኣብ መወዳእታ ድልየትን ሃንቀውታን ህዝቢ ኤርትራ ፈጺምዎ እዩ። ነቶም ብንዕቀትን ብስስዐን ብውዲትን ክሳዱ ረጊጾም ክብሩን መንነቱን ክቕንጥጡ ዝተበገሱ በዲሁ ተዓዊቱ እዩ። ኩልና ንፈልጦ ኢና። ነቶም ኣሕዋትካ ኢና እንዳበሉ እቲ ዝበሃል ሕውነት ረጊጾም ባሕሩን ወደባቱን ንኽምንዝዑ ኣደዳ ሞትን ስደትን ዝገብሮ ጸላእቱ በዲሁ ናጽነቱ ጨቢጡ እዩ። ካብ ሕውነት መሬት ወደብ ከም ዝመርጹ ታሪኽ ምሂርዎ እዩ። ከምኡ ስለ ዝኾነ ኸኣ ማእለያ ዘይብሉ ህይወት ከፊሉ ተዓዊቱ እዩ። እንተኾነ እዚ ማእለያ ዘይብሉ ህይወት ዝተኸፍለሉ ቃልሲ በዚ ሕጂ ኣብ ስልጣን ዘሎ ጉጅለ ወይ ጃንዳ ተጠሊሙ እዩ። ኣደዳ ስደት፣ ሞት፣ ድኽነት፣ ምብትታን ወዘተ ኮይንና ኢና። ከም ሳዕቤን ናይዚ እውን ህዝቢ ኤርትራ ካብቶም ደቀ እዮም ዝብሎም፣ ካብቶም ከም ሓውሲ ጻድቃናት ዝሪኦም ዝነበረ ክትኣምኖ ዘይትኽእል ጥልመት ስለ ዘጓነፎ፣ ኣብዚ ህሞትዚ ኣብ ቅልውላውን ተስፋ ምቑራጽን ኣሎ። ኣብ ከምዚ ኩነታት ዘሎ ህዝቢ ድማ ብዝንቡዕ ሓበሬታ ብቐሊሉ ከተታልሎን ናብ ዝደለኻዮ መኣዝን ከተቕንዖን ቀሊል እዩ። ዝተፈላለዩ መልእኽቲ ዓይነት ከም ሂትለር ኣብ ከምዚ ዝኣመሰለ ተስፋ ምቑራጽ ናይ ህዝቢ ጀርመን እዩ ተቐልቂሉ። ስለዚ ህዝብና ፍታሕ ከም ዘድልዮ ንዝንግዖ ኣይኮነን፣ ንኣምነሉ። ግን ከምዚ ሕጂ ብሰንዓ ዝዝንቶ ዘሎ ታሪኽ ገይሮም ናብ ዝደለይዎ መኣዝን ከዘንብልዎ ዝደልዩ ሰባት ድማ እቲ ባይታ ምቹእ እዩ። እዚ ኣብ ህዝብና ዘሎ ተስፋ ምቑራጽን ዓቕሊ ጽበትን ስለ ዝተጸንዐ እዩ ድማ ተስፋይ ተቐልቂሉ ዘሎ። ኣብ ምቹእ ከዳናግረሉ እኽእል እየ ዝበሎ ህሞት እዩ በለኽ ኢሉ ወፂኡ ዘሎ። ዲስኢንፎርሜሽን ጉራሃትን ቁኑዓትን ተቐበልቲ ሃልዮሞ ነቲ ዝተባህለ ከም እንደገና ከም ቁኑዕ ሓበሬታ ዝዝርግሑ ሰማዕቲ እንተዘይሃልዮም ኣድማዕነት የብሉን። ስለ ዝኾነ እዩ ድማ ዲስኢንፎርሜሽን ዝዝርግሕ ኣካል ዓሚቕ ዝኾነ ስነ ኣእምራዊ ኩነታት ናይ እቶም ግዳያት ክገብሮም ዝሓረዮም ኣካላት መጽናዕቲ ዘካይድ። እቲ በቶም ቁኑዓት ወይ ጉራሃት ዝዝርጋሕ ሓበሬታ ድማ፣ ማለት ተቐቢሎም ዝዝርግሕዎ ድማ ብእንግሊዝኛ ሚስኢንፎርሜሽን እዩ ዝበሃል። ኣብ መንጎ ሚስኢንፎርሜሽንን ዲስኢንፎርሜሽንን ዘሎ ፍልልይ በጃኻትኩም እቶም ግዜ ዘለኩም ቁሩብ መጽሓፍቲ ገናጽሉ። ስለ ዝኾነ እዩ ድማ ብመጽናዕትን ብርቀትን ኩናት ተኣዊጅልና ዘሎ። ከምኡ ስለ ዝኾነ እዩ ኸኣ ኩናት ተኣዊጅልና ኣሎ ዝብል ዘለኹ። ግን ድማ እዚ ኩናት እዚ ንጀመርቱ ታሪኻዊ ገበን ኣብ ልዕሊ ምዃኑ መስዋእቲ እዩ ዝሓትት እምበር ዝዕወት ውግእ ኣይኮነን። ግን ድማ ኩናት እዩ። እቲ ካልእ ኩናት። ክዝክር ብጾተይ ኣልዒለ ትማሊ ወግዒ ዛንታ ገድሊ። ግዜ ምስ ተዓዝረ ኣሎ እንዶ ወካሊ ታሪኽ ድኽበሊ። ዝኸበርኩም ተኸታተልቲ፣ ኣብዚ መደብ ንዝህልወኩም ሓሳብ፣ ርእይቶ ወይ ሕቶ ክሓልፍዩ@gmail.com ብዝብል ኣድራሻ ስደዱልና ክበጽሓና እዩ። ክሓልፍዩ@gmail.com፣ KHALFEYU፣ ክሓልፍዩ@gmail.com ብዝብል ኣድራሻ ስደዱልና ክበጽሓና እዩ። እምበኣርከስ ቀዳማይ ክፋል ናይዚ መደብ እዚ ኣብዚ ተፈጺሙ ኣሎ። ካልኣይ ክፋል ኣብ ዝቕጽል ሰሙን ከነቕርበልኩም ኢና። ክሳብ ሽዑ ሰላም ቅነ።